سلام كم يقنيكم كبرات تخطاتلتنا لومي حدا كابتي عزي وساني زخونا نايلوت ميستر كنرينا مبزحتنا سلامتاي صبو لمدك جمر زتسكم حما لمدين محداك دما زقالس نبلينا متسو ابت ديليت كازي كونس ابت سحبت وي اتراكتيفنس يزلو لومي نتخال حق لوطي وي عزي سكند لو اوف بيهيفير تشينج زبال نمعرف شمونتا تشعنتا كمون عسرتا تاب جيمس كلير تتحفت اتوميك هابيتس مصحف بحدا بعنقود كنريمينا مسانا صنع جيمس كلير معرف شمونتا حدا زقر ميستري ينقرنا حنقولنا ببحري نزخون سبور نورمال ستيمولي ويخا كمتن علي سحاب زخون نقر كنزقو يخلوني يبلنا لومي كمي جيرنا نزيسنا عمراو دخوم قولنا حنقولنا تطعيمنا نتوم كنسرحهم زخبدونا صبوعات لمثال لك كم فيديو جيم وي كم مقرد زلو مقبي صحابتي كم انقبرون كنرينا اب عصر شعنت اربعتات نيكو تايمبرغن زبا ساينتست حدا مصنعت غير نيرو اتمصنعت دما اب حنت درو بحر وي دما هيرين جول مصنعت كغبر خلو اتنጫጩት ወይ ኻቺክስ ነቲ ኣብ ምንቃራድ እንዘሎ ቀይ ነገር ምስራያ ምግቢ ሃባና ኢለን ክጫጫዋ ጀመራ እቲ ሳይንስ ግን ሓደ ሰሓብ ነገር ፈጠረ ከምዝ ድማ ገበረ ካብ እንጨት ዝተሰርሐ በትሪ ሰለስተ ቀይሕ ነጥብ ገይሩ አርኤን ሽዑ ተንጫጩት ካብቲ ናይ ሓቀኛ ዲን ንላዕልነት በትሪ ብዝልዓለ ጽላለ ንክበልዑ ፈተና እዚ ማለት ሓንጎልና ካብቲ ባህርያው ነገር ንላዕልነት ዝተጋነነ ወይ ከዓ ኤግዛጀሬትድ ነገር ይዝመርጽ ዘመናዊ ዓለምና ድማ ብከምዚ ዝተጋነኑን ሰሓብቲ ነገራትን ዝተመለዩ ንኣብነት ጃንክ ፉድ ብጫውን ሽኮርን ዝተዓብለለ ስለዝኾነ ሓንጎልና ካብ ባህርያው ምግቢ ንላዕሊ ኣዝዩ እዩ ዝፈትዎ ብተመሳሳሊ እውን ሶሻል ሚድያ ድማ ብላይክን ኮሜንትን ዝተመለአ ስለዝኾነ ሓንጎልና ኣዝዩ ደስ ዘብሎ ስለዚ ድማ እቶም ጽቡቕ ዝበሃሉ ልምድታት ምስቶም ስፖር ኖርማል ስቲሙሊ ዝበሃሉ ልምድታትና ክወዳደር ዝጽገሙ ካልኣይ እቲ ናይ ዶፓሚን ምስጢር እዩ ብዙሕ ሰብ ዶፓሚን ማለት ሓጎስ ወይ ከዓ ፕሌጀር ጥራይ እዩ ዝመስሎ እቲ ሓቂ ግን ዶፓሚን ማለት ድሌት ወይ ከዓ ዲዛይር ወይ ህንጠት ወይ ድማ አንቲሲፔሽን ማለት ሳይንቲስት ንብዙሕ ግዜ ኣብ ዝገበሮ ምጽናዕቲ ሓደ ነገር ረኸቡ እዚ ድማ ዶፓሚን ዝያዳ ዘፍሪ ነቲ ዓስቢ ወይ ከዓ ሪዎርድ ክትረክብ ከለኻ ዘይኮነስ ነቲ ዓስቢ ክትረክብ ምዃንካ ክትሓስብ ከለኻ እዩ ንኣብነት ሓደ ቁማር ተጻዋታይ ዝለዓለ ዶፓሚን ዝስምዖ እቲ ገንዘብ ምስ ተዓወተ ዘይኮነስ እቲ ማሽን ይዘውር ኣብ ዘለሎ ግዜ እዩ ሓደ ኣብ ኣናጹ ዝተገበረ ምጽናዕቲ ከም ዘመላኽቶ ድማ ሳይንቲስት ነቲ ዶፓሚን ዘፍሪ ክፍሊ ሓንጎል ናይተን ኣናጹ ምሳጥፍዎ እተን ኣናጹ ጥቕሊለን ምግቢ ምብላዕ ኣቋረፃ ከምኡውን ማይ ምስታይ እውን ኣቋረፃ ኣብ መወዳእታ ድማ ብጥሜይ ክሳብ ዝሞታ ምግቢ ክበልዓ ይከኣላ ስለዚ ሓደ ልምዲ ሰሓቢ ክኸውን እንተደሊኻ ሓንጎልካ እዚ ነገር እዚ ክረክብ ኢሉ ግድን ክህንጥ ኣለዎ እቲ ሳሳይ ድማ ቴምፕቴሽን በንድሊንግ ወይ ከዓ ፈተና ምስ ግዴታ ምትእሳር እዚ ስልት እዚ ነቲ ክትገብሮ ዘለካ ግዴታ ምስቲ ክትገብሮ ትፈትዎ ድሌት ምትእሳር ማለት እዩ ኣብነት ድሕሪ ሪፖርት መስርሒ ግዴታ ን10 ደቂቕ ዩቲዩብ ክርኢልካ ፕሮግራም ብምግባር ሓንጎልካ ነቲ ከቢድ ስራሕ ከም መተው ሓጎስ ንክርእ ክትገብሮ ትኽእል ኢኻ ጄምስ ክሊር ኣብ ምዕራፍ 9 ሓደ ዓብይ ስነ ኣእምሮኣዊ ሓቂ ነግረና ደቂ ሰባት ካብ ሓቂ ንላዕሊ ተቐባልነት ወይ ከዓ ቢሎንጊንግ እዮም ዝደልዩ ስለምንታይ ኢኻ ኩሉ ሰብ ክዳን ክቀይር ከሎ ንስኻ እውን ትቀይር ስለምንታይ ኢኻ ዕርኽትኻ ዝጥቀምሉ ቃላት ትጥቀም ሎሚ ከመይ ጌርና ነዚ ማሕበራዊ ፀቕጢ ወይ ከዓ ፒር ፕሬዠር ተጠቂምና ጽቡቓት ልምድታት ከም ነጥሪ ጄምስ ክሊር ጽቡቕ ገይሩ ይብራህርሃልና ደቂ ሰባት ካብ ጥንቲ ጀሚሮም ብጉጅለ እዮም ዝነብሩ ነይሮም ኣብቲ እዋንቲ ካብቲ ጉጅለ ተነፂርካ ምንባር ማለት ሞት ማለት እዩ ስለዚ ሓንጎልና ምስቲ ብዙሓት ዝገብርዎ ነገር ክስማማዕ ወይ ከዓ ኮንፊርም ክገብር ዓብይ ድሌት ኣለዎ ካብቲ ቁኑዕ ኮይንካ ካብቲ ጉጅለ ምንጻል ንሓንጎልካ ዝያዳ ምቹ ኮይኑ ዝስምዖ ብጊጋ ኮይንካ ምስቲ ጉጅለ ክትስማማዕ እዩ ዝመርጽ ጄምስ ክሊር ዝህቦ ኣብነት ኣሎ ኣብ ሓደ ክፍሊ ኩሉ ሰብ ሓሶት እንተተዛሪቡ ንስኻ እውን ሓቂ ንምዝራብ ትፈርህ እዚ ማለት እቲ ኣብ ከባቢኻ ዘሎ ማሕበረሰብ ሕማቕ ልምዲ እንተሃልይዎ ንስኻ እውን ብባህርያዊ መንገዲ ክትስዕቦም ኢኻ ተድራህ ብምቕጻል ጄምስ ክሊር ብሰለስተ ጉጅለታት ጽልዋ ይሓድረና ይብለና ቀዳማይ እቶም ጥቓና ዘለው ሰባት እዮም ወይ ከዓ ኢሚቴቲንግ ዘ ክሎዝ እዚኦም ስድራቤትናን ዓርክትናን እዮም ሓደ ምጽናዕቲ ከም ዘርኢ እንተኮይኑ እቲ ጥቓኻ ዘሎ ዓርክኻ ረጒድ እንተኮይኑ ንስኻ እውን ረጒድ ክንክትኸውን ዘለካ ዕድል ብ57% ይውስኽ ይብለና ልምድታትና ልክዕ ከም ጉንፋዕ ተላገብቲ ወይ ከዓ ኮንቲጅነስ እዮም ስለዚ ጽቡቕ ልምዲ ዘለዎም ሰባት ክትቐርብ ከለኻ እቲ ቃልሲ ይጠፊ እዩ ምክንያቱ ሰባት ንዝቐርቦም ሰባት እዮም ዝመስሉ ካልኣይ እቶም ብዙሓት ወይ ከዓ
ኢሚቴቲንግ ዘመኒ እዚ ማሕበራዊ ፀቕጢ ወይ ከዓ ሶሻል ፕሩፍ ይባሃል ሰብ ኩሉ ኣብ ሓደ ሬስቶራንት ተሰሪዑ እንተሃልዩ ንሕና እውን እቲ ምግቢ ጥዑም ስለ ዝኾነ እዩ ኢልና ንሓስብ ሓንጎልና መብዛሕትኡ ግዜ ብዙሓት ሰባት ዝገብሮ ነገር ጌጋ ክኸውን ኣይኽእልን ኢሉ እዩ ዝድምድም እዚ ስልቲ እዚ ኣብ ማርኬቲንግን ፖለቲካን ዓብዪ ስራሕ ይሰርሕ ሳልሳይ እቶም ሓያላት እዮም ወይ ከዓ ኢሚቴቲንግ ዘ ፓወርፉል ሰባት ነቶም ስልጣን ሃብቲ ወይ ዝና ዘለዎም ሰባት ክመስሉ እዮም ትጾሩ ነቶም ዓወት ዝረኸቡ ሰባት ክትመስል ስፖርት ትሰርሕ ወይ ድማ ዝተወሰነ ዓይነት ክዳን ትገዝእ ሓንጎልና እዞም ሰባት እዚኦም ስለ ዝሰራሕሎም ንዓይ እውን ክሰርሓለ እዩ ኢሉ እዩ ዝድምድም ስለዝኾነ ልምዲ ክተዘውትር እንተደለኻ እቲ ዝበለፀ መንገዲ እቲ ንስኻ ክተጥርዮ እትደሊ ልምዲ ባህርያዊ ወይ ከዓ ኖርማል ዝኾነሉ ማሕበረሰብ ምፅንባር እዩ እዚ ማለት ስፖርት ትሰርሕ እንተደለኻ ስፖርት ባህል ዝገብሩ ዓርኹታ ጥሪ ከምኡውን ክተንብብ እንተደለኻ ናይ መፅሓፍ ክለብ ተፀንበር ክትጸልይ እንተደለኻ ድማ ምስ ጸሎት ዘዘውትር ሰባት ተፀንበር ምክንያቱ ኣብቲ ጉጅለ ኩሉ ሰብ ነቲ ነገር ዝገብሮ እንተኾይኑ ንስኻ እውን መንባብ ወይ ስፖርት ከቢድ ስራሕ ዘይኮነስ ተራ አይደንቲቲ ነገር ኮይኑ ዝስማዓካ ጄምስ ክሊር ኣብ ምዕራፍ 10 ሕማቕ ልምድታት ልክዕ ገበን ወይ ድኽመት ጌርና ኢና ንሪኦም ስለምንታይ እየ ዓቕሚ ዘይብለይ ንብል ኮይኑ ግን ጄምስ ክሊር ዝኾነ ሕማቕ ልምዲ ሓንጎልካ ንሓደ ፀገምካ ንምፍታሕ ዝመረፆ መንገዲ ይብለና ሕማቕ ልምዲ ማለት ሓንጎልካ ሓደ ድሌት ወይ ከዓ ዲዛይር ምስ ሓደ ተግባር ወይ ከዓ ኣክሽን ብጌጋ ኣላጊብዎ ኣሎ ማለት እዩ ነቲ ክንሓድጎ ዝፅገመና ሕማቕ ልምዲ ዘይሰሓቢ ወይ ከዓ ኣንኣትራክቲቭ ከመይ ከም እንገብሮ ብኣርባዕተ ስልትታት ኣሰኒ የብራህርህልና ቀዳማይ ሳርፌስ ክሬቪንግ ቨርሰስ ኣንደርላይንግ ሞቲቭ ወይ ከዓ እቲ ስውር ድሌት ክንብሎ ንኽእል ዝኾነ ልምዲ ኣብ ላዕሊ ዝረአ ተግባር እዩ ኣብ ትሕቲኡ ግን ሓደ ዓሚቕ ባህርያዊ ድሌት ኣለዎ ደቂ ሰባት ካብ ጥንቲ ጀሚሮም ሒዘምዎም ዝመፁ መሰረታዊ ድሌታት ኣለዎ ሓንጎልካ ነዞም ድሌታት እዚኦም ንምርዋይ እዩ ሱስ ወይ ሕማቕ ልምዲ ዝፈጠር ንኣብነት እዞም ዝስዕቡ ተዓዘቡ ሓንጎልና ኢነርጂ ንምቁጣብ ወይ ከዓ ኮንዘርቭ ኢነርጂ ንምግባር ንዓና ስንፍና ወይ ድማ ሌዚነስ ንክስምዓና ይገብር ከምኡ ድማ ሶሻል ሚድያ ክንጥቀም ዝገብረና ድማ ተቐባልነት ንምርካብ ወይ ከዓ ፋይንድ ሶሻል ኣክሴፕታንስ ሰባት ሽጋራ ክትኽኹ ወይ ኣልኮል ክሰትዩ ዝገብሮም ድማ ካብ ጭንቀት ንምህዳም ወይ ከዓ ትሮዲስ አንሰርተኒቲ ኤንድ ስትረስ እዩ እቲ ሓቂ ሓንጎልካ ነዞም ጥንታውያን ድሌታት ንምርዋይ ነዞም ዘመናውያን ሕማቕ ልምድታት ከም መፍትሒ ገይሩ ተቐቢልዎም ኣሎ ሕማቕ ልምዲ ዝጠፍእ ነቲ ድሌት እተርገአሉ ዝሓሸ መንገዲ ምስ ትረክብ ጥራይ እዩ እቲ ካልኣይ እቲ ናይ ምልክት ትርጉም ወይ ከዓ ዘ ፓወር ኦፍ ፍሬሚንግ ሓደ ምልክት ወይ ከዓ ኪዩ ንኽልተ ሰባት ክልተ ዝተፈላለዩ ስምዒት ይዝህብ ኣብነት ሓደ ሰብ ሽጋራ ክርኢ ከሎ ድሌት ምትኻኽ ሽጋራ ይመጾ በኣንጻር ድማ ካልእ ሰብ ሽጋራ ክርኢ ከሎ ጽልኢ ወይ ከዓ ዲስከስ ይመጾ ስለምንታይ ምክንያቱ እቲ ቀዳማይ ሰብ ሽጋራ ምስ ህዳእ ስለ ዘተኣሳስሮ እዩ እቲ ካልኣይ ድማ ምስ ሕማም ካንሰር ስለ ዘተኣሳስሮ እዩ እቲ ስልቲ ንሕማቕ ልምዲ ዘይሰሓብ ንምግባር ነቲ ተግባር ምስ ጉድኣት ወይ ከዓ ፔን ኣተኣሳስሮ ሓንጎልካ እቲ ልምዲ ጥቕሚ ዘይኮነስ ኪሳራ ምዃኑ እንተኣሚኑ እቲ ድሌት ይሃስስ ሳሳይ ሪፕሮግራሚንግ I have to versus I get to እዚ እቲ ዝዓበየ ናይ ስነ ኣእምሮ ሃክ እዩ እቲ ትጥቀመሉ ቃላት ንስምዒትካ ንምቕራጽ ኣዝዩ ወሳኒ እዩ ኣብ ክንዲ ኣነ ግድን ስፖርት ክሰርሕ ኣለኒ ንብል ኣነ ስፖርት ክሰርሕ ጥዕናይ ክሕሉን ቅርፂ ሰውነተይ ከስተኻኽልን ዓብዪ ዕድል ወይ በረኸት ረኺበ በል እዚ ለውጢ እዚ ንሓንጎልካ ካብ ግዴታ ናብ ረብሓ ይቕይሮ ዝኾነ ጽቡቕ ልምዲ ዋጋ ወይ ከዓ ኮስት ዘለዎ ይመስለና ግን ድማ ዓብዪ ዓስቢ ወይ ከዓ በነፊት ኣለዎ ኣብቲ ዓስቢ ጥራይ ኣትኩር ረብዓይ ሞቲቬሽናል ሪቹዋል እዩ ናይ ድሌት ስርዓት ምፍጣር ሓደ ጽቡቕ ልምዲ ሰሓቢ ንምግባር ሓንጎልካ ምስ ሓደ ደስ ዘብል ስምዒት ሊንክ ክትገብሮ ኣለካ ሓደ ደስ ዝብለካ ነገር ንኣብነት ጥዑም ሽታ ደስ ዘብል ሙዚቃ ወይ ጽቡቕ ቡን ምስ ሓደ ክትገብሮ ዘለካ ከቢድ ስራሕ ኣተኣሳስሮ ድሕሪ 10 ግዜ ሓንጎልካ ነቲ ቡን ምስቲ ስራሕ የላግቦ ድሕሪ እቲ ቡን ጥራይ ምስ ኣልዓልካ ሓንጎልካ ወርክ ሞድ ይኣት እዚ ድማ ፕሪ ጌም ሩቲን ይበሃል ልክዕ ከም ስፖርተኛታት ቅድሚ ሜዳ ምእታዎም ዝገብርዎ ስርዓት ማለት እዩ ክቡራት ተኸታተልትና ሎሚ ካብዘን 3 ምዕራፋት ዝተምሃርናዮም ዓብዪ ቁም ነገር እንተሃለወ ለውጢ ቃልሲ ዘይኮነስ ንድፊ ወይ ከዓ ዲዛይን እዩ ጽቡቕ ልምዲ ድማ ሰሓቢ ንምግባር ምስ ሓደ ደስ ዘብለካ ነገር ኣላግቦ ጽቡቕ ልምዲ ባህርያውን ክኸውን ድማ ጽቡቕ ከባቢን ኣዕርኽትን ምረጽ ሕማቕ ልምዲ ንምስዓር ድማ ነቲ ትርጉሙን ቃላቱን ቀይሮ እዚ ካልኣይ ሕጊ ለውጢ ሜክ ኢት ኣትራክቲቭ ህይወትኩም ብሓድሽ መንገዲ ንክትነድፉ ክሕግዘኩም ተስፋ ገብር ኣብ ኮመንት ድማ ሎሚ ካብዚኣቶም ናይ ስልቲ ክትጥቀሙ ወሲንኩም ጻሓፉለይ እዛ ቪድዮ ክሳብ መወዳእታ ስለዝተኸታተልኩምኒ ኣዝየ ዘመስግነኩም ላይክን ሰብስክራይብን በመግባር ነዚ ናይ ለውጢ ማዕበል ንቐጽሎ ኣብ ዝቕጽል ቪድዮ እቲ ሳሳሒ ለውጢ ሒዘልኩም ክመጽእ ክሳብ ሽዑ ድማ ሰላም